እናለክዐን እናጻወተን ዘምህር ኣገባብ እዩ። ሕንቅል ሕንቅሊተይ ህጻናት ክመራመሩን ንሕቶታት ብምህዞ መልሲ ክረኽቡ ይሕግዞም። ሕንቅል ሕንቅሊተይ ሓፈሻዊ ፍልጠት፣ ብዕምቆት ናይ ምሕሳብ ክእለት፣ ጸገም ምፍታሕ፣ ሓደራኻ ገብሩ ህይወት ስምዓ ኣብ ዝህልዎም ርክባት ተራ ምሕላውን ክእለት ምህዞን ብምዕባይ ንትምህርቲ ድሉዋት ክኾኑ ዝለዓለ ግደ ዝጻወት። ከም ሕንቅል ሕንቅሊተይ ዝኣመሰሉ ጸወታታት ዝጻወቱ ዓበይቲ ሰባትን ምስ ካልኦት ርክብ ንኽምስርቱ ሙድ ትሕዘለይ ንዓየ ከምዚ ትብለኒ ርክብ ንምምስራትን መጀመርያ ግዜ ማሕበረሰብ ኣካል ፈጨጭ ኢልካለይ መጀመርያ ወሳንን መዘናግዕን ኣገባብ ክኸውን ይኽእል እዩ። እንታይ ሰምዕኻ? እንታይ ሰምዕኻ? ካብ ሚንደሮ እንታይ ዝጠቅም እኒኤካ ኮይኑ? ሓገዝ ብዓለም ለኸ ምድሓን Welcome to New Rig Things. ስምዑ እስከ። እሺ። ሓደ ቆልዓ ንኽዓቢ እንታይ የድልዮ? እንታይ ተተገበረ ይሕሽ? ከመይ ኢሉ ይዓቢ? ዝብል ቁም ነገር ዘለዎ ምሁራት ከ ዘውግዑ ኣለዉ። ምሁራት ትምህርቲ ዘለዎም። ኢልካ ኢልካ ብዙርያ ጥምጥም መጺኻኒ። ኢልካ ኢልካ ትላኽፈኒ። ብሱር ተዓጢቕካለይ ደኣ ኮንካይኒ ኢኻ። ኣነ ኢለ ይተረድእኒ እምበ ቆልዓ ኸዓ ኢልካ ትልክመኒ። እንታይ ለኪበኩም? ቆልዓ የብሉይ ተኸስተ ኢልካ ብቆልዓ ክትጎድአኒ ሲ ቆልዓ ከመይ ኢሉ ሃም ልመሃር ኢልካ ክትጎድአኒ። ከመይ ኢሉ ከም ዝመሃር የብልኩን። ቆልዓ ከመይ ኢሉ ይዓቢ፣ ኣተዓባብያ ቆልዑ ከመይ ክኸውን ኣለዎ፣ ትምህርቲ ይብለው። ኢልካ ኢልካ ክትጎድአኒ ቆልዓ የብሉይ ተኸስተ ኢልካ። ንባዕለይ እባ፣ ንባዕለይ እባ። እንታይ ንባዕለይ? ንባዕለይ። ኣበይ እኒኤካ እስኻ ከ ቆልዓ? ጽባሕ ንግሆ ክወልድ እንዶ። ክወልድ እኮ እየ። ወ። በይዛኻ። ከመይ ጌርካ ኢኻ ትወልድ እስኻ? ኢሕ ኢኻ ዲኻ ትወልድ? እንታይ ማለት? እንታይ ኢሕ ኢልካ ክትወልድ ከ? ካበይ ኢኻ ትወልድ ድማ? ካበይ ኢኻ እዮ? ካበይ ዝውለድ? ካበይ ዝውለድ? እስኮ ኢለ ትርድእኒ። ካበይ ይውለድ? እንድዒ ኣነ እንታይ ፈልጥ? እሞ ካበይ ኢኻ ክትወልድ? ካበይ ድዩ ዝውለድ? እንታይ ዝብልና ኣለዉ? እሞ እንጫርኻ! እስኻ እኮ ይውለድ እዩ ድያ ክወልድ እየ ዝብለኻ። ክወልድ። ሓሲብኻ ኣብ ምንታይ ክወልድ ኢልካ እስተ ሓሲብኻ? ሓሳብኻ እየ እኮ። ወይ እሺ፣ እሺ፣ ግልፂ ክገብረኻ። ካብ መን ካብ መን? ክትወልድ? እወ። ካብ መን፣ መን ድያ እኒአትኒ? እንታይ ካልእ ትፈልጥለይ ነገር እኒአኩም ድዩ? ቤቲ። መን? መን እኒአ ካልእ? ቤቲስ ክትወልድ ደለኻ? ክትወላልድ እምበር ብስሩ ሓደ መዓዝ ኮነ ክልተ ሰለስተ ኣርባዕተ እባ ክትወልድ እሞ፣ እሞ ከዓ ኣግባቡ ከዓ ይነግሩና ኣለዉ። የስተማቕሮ ኣለኹ ኣነ ከዓ። ጽባሕ ንግሆ ቤት እንተጠኒሳሲ ከመይ ዝበለ ቆልዓ ክውለድ ኣለዎ? ተተወሊዱ ከመይ ኢሉ ይዓቢ?